ጎይታ ኢየሱስ ኣብዚ ዝገበሮ ብጣዕሚ ዝገርም ማርቆስ ምዕራፍ 8 ፍቕዲ 22 ናብ ቤተ ሳይዳ ከዓ መጽአ ዕውር ናብኡ ኣምፂኦም ክትንክዮ ለመንዎ ነቲ ዕውር ድማ ብኢዱ ሒዙ ናብ ወፃእቲ ዓዲ ወሰዶ እንዳበለ እዩ ዝጅምረልና ቀዳማይ ጎይታ ኢየሱስ ዝገበሮ ነገር እንታይ እዩ ብኢዱ ሒዙ ናብ ወፃእቲ ዓዲ ወሰዶ ብለና እዚ ብዛዕባ ምፍላይ ዝዛረበና ዘሎ ካብ ሕማቓት ኣዕሩኽቲ ካብ ዝዕንቅፉኻ ሰባት ካብ ሕማቕ ልምድታት ክኾን ይኽእል ክንፍለ ከድልየና እዩ ናይ እግዚኣብሔር ክብሪ ንምርኣይ ካብ እግዚኣብሔር ብሉፅ በረኸት ንምቕባል ምፍላይ ከም ዘድልየና እዩ እዚ ቃል እዚ ዝነግረና ዝገርመኩም ድሕሪ ጎይታ ኢየሱስ ምስ ፈወሶ ክብሩ ምስ ረኣዮ እውን ኣብ ፍቕዲ 26 ከምዚ ኢሉ ተሰናቢትዎ ኢየሱስ ከዓ ናብ ዓዲ ኣይትእትዎ ኢሉ ናብ ቤቱ ሰደዶ ናብ ዓዲ ኣይትእትዎ ኢሉ ዝኾነ ነገርሲ ዝሕዞ ነገር ነይሩ ጎይታ ኢየሱስ ኣብኡ ክፍውሶ ኣይደለየን መጀመርያ ከውፅኦ ደልዩ ምስ ኣውፅኦ ግን ተመሊስካ ናብኡ ኣይትኺድ ክብሎ ከሎ ንርኢ እዚ ዓብ መልእኽቲ እዩ ብሩኻት ኣሕዋተይ ምፍላይ ይኹነልኩም ጎይታ ኢየሱስ ከምዚ ሰብ እዚ ብኢድኩም ሒዙ ናብ ወፃኢ ዓዲ የውፅኹም ናብቲ ክብሩ ትሪእሉ ናብቲ ካብኡ ትቕበሉሉ ቦታ የውፃእኩም እንዳበልኩ ሓንቲ ሕቶ ድማ ክገድፈልኩም ደሊ ነዚ ሰብ እዚ ጎይታ ኢየሱስ ስለምንታይ ኣብኡ ከሎ ኢዱ ኣንቢሩ ዘይፈወሶ ወይ ድማ ቃል ጥራይ ኣውፅኡ ዘይፈወሶ ስለምንታይ እዩ ጭቃ ጠፍጢፉ ኣብ ኣዒንቱ ገይሩ ክፍውሶ ዘድልዮ እስከ ብዛዕባ ዝመልሲ እዚ እንታይ ትብሉ ኣብ ታሕቲ ጸሓፉ ላይ ጎይታ ኣዚዙ ይባርኩም